ساعة جعت كوين لو كاب استوديو جناير تي في بقطع زفنو زينا ومسنادونا نفل مالنا زغبركم تعزبتنا كمي تمسيو نيلو مسنبس على سن حالتكم تستدارر هاجراون زيناتات حيزلكم قريبا لكم نمكتالكم بغير بزعد من مساقوم تصنحن ميكايل حرقو فلما كن بكرنتو تاتو افلم لومي بستقبر مرمراتا سلسة زيقاتات بكورونا فيروس ملكافون كرقاقتون كل حمش حاويهم تفانيهم أبي صحافي زباوي جنبار ديمقراطية فتحن نيرتاو نبرت رياض كوابيان سيمينار كايدو أبزوبا ماكل زيتم حلال افتح حمامات صعبيناتهم نمكر خلا تبابع سرح يعممالو أبزيناتات وصاي مرحت أبال هاجرات جوجل عسرا بإيطاليا عمتها واخيبهم ما كايدو أب أوغندا بشبراو متقعتي سباو كسارا كم زورده تجليسو أمريكا كتابت كوفيد عصوتو جعته كاب حمشك ساو عصوتو حدا عمت نزعد مين مصانات كوهابات زرزر زينا فيلم حبريتا كام يستعنا لومي أب ممرمري ماكلات زوبا ماكل بستقبرنا لابراتوري مرمرات سلسة زيقاتات كابس مراب كورونا فيروس ملكافهم ترقاقيتلهم إذا كم زيلين كله كورونا فيروس ترغيبهم أب هوسبيتالات زوبا ماكل تعاقبهم كنكن كجبرلهم زصنحو حمش زيقاتات حاويهم تفاني مالو بزي مسرت على الله قطري بكورونا فيروس تلفو زيقاتات كساب لومي شديششحن شومونتيميتن 34 بتحلو شديششحن شوعاتيميتن 32 كابزيوم حاويهم زتفانو 45 بموز تفليو 57 دما جنا أب هوسبيتالات تعاقبهم زركوبيوم منيسري طعنا 31 تقمتي كلتشحن 21 نابي كال زينا مسنسقرم صحافي زباوي جنبار ديمقراطية فتحنا توالامين محمد سعيد بعشران شعاتن تقمتين يرتاو نبرت رياض كبابيان سيمينار كايدوم كالتوطان زوج حنا حاوريتا زي برهانه بملكع صبصاب كتقربيا عبزي كتات كم مدرخاوي قدنت بزبل تيمات زي تخايده هزباو سيمينار آتو الأمين أبهلو كنتات حاجرنا قربونان زوانان بمنتر علماوي معوالتات كمون مدبات أمور مخاتا مالت دحنتاوي بوليتيكاوي دبلوماسياوي محبراوي لمعتاون كتباون مدايات سفح مجلتي هيبوم مختن كتاتن حزب إرترا حدش كم زي كونه زتغسى آتو الأمين حزب السيراتو مدبات لمعتن مختن بدلول تمرت حزبن منجستن تدرعو حيال هاجرن مننتن كون كم زجبرة بمتكاس نزك برتات زي بمعطاء تعاتي نزلو حدش مدرخون بعود كم سجرو زت أراتر كم زيل الرقاقيتوم منجست إرترا أبزوانا سلامن رقعتن نخصفن زكايدو زلو زي حلل تعري نرب حنان رب زوانان بعبيو مخانو بمبره دما مسجور بابتي حزبتاتن حاجراتن زلاقي ناي شركنت زمدن ناتات نممعبال بزل عليه يسرح لهم زلو حبيروم عوضا زنبر هاجراو زيغا ودا بيتاتو احيلون مسارعو ادلدلون اب هاجراو مربات كجبرون نصنح ابركتو زمغوسا اتو الامين حدش مدرخ زطلبو عمامات بعد معنت كمزه تكبر زلو صنعمنت قليصوم صحافي حزباو جنبار ديمقراطية فتحن اتو الامين محمد سعيد اموداتا كابتساتفتي ابز قربلو حطوطات زرزراوي ملسن مبرهن هيبو نابي كال زينا مسنغصل اب زوبا ماكل زيتم حلالفتي حماماتن صعبيناتهم نمكل خلات بابا يسرح يعممالو وكيليرينا نجيت بين زدارتو زينا وصبصب شوشان مسكنا كتقربيا ጨንፈር ሚኒስትር ጥዕና ዞባ ማእከል ዘይተመሓላለፍቲ ሕማማትን ሳዕቤናቶም ንምክልኻል ኣተባብዓ ስራሕ ይዓምማሎም ኣብቲ ጨንፈር ወኪል ኣሃዱ ምክልኻል ዘይተመሓላለፍቲ ሕማማት ኣቶ ኣሌክሳንደር በየነ ንኤሪና ኣብ ዝሃቦ ሓበሬታ ከም ሽኮርያን ጸቕጥ ደምን ዝኣመሰሉ ዘይተመሓላለፍቲ ሕማማት ምስ ምውሳኽ ዕድመ ምስዕራር ወልፍታት ትንባኾን ኣልኮላዊ መስተን ዘይምዝውታር ኣካላዊ ምንቅስቓስ ከምኡውን ዝተዓሸገ ኣመጋግባ ብምዝውታር ኣስጋእነቶም እናወሰኸ ይኸይድ ከም ዘሎ ብምጥቃስ ዜጋታት ካብ ወልፍታት ነፃ ኮይኖም ኣብ ኣመጋግቦምን ዕለታዊ ምንቅስቓሳቶምን لوطي خغبرو تلابيوم زي تمحللفت حمامات كبهالن كله كابسب نابسب بتنفس بمسعل بطانطو بصوتاو ركب زي محللف حمامات مالتي ازيوم كان بعل حمام شكوريا حمام نبار حمامات ناي مستنفس صقمات كان بعل ازمه
መንሽሮን كمن ጸጥ ሕማማት የጠቃልል ማለት እዩ ኣብዚ እዋን እዚ ዓበይቲ ዘይተመሓላለፍቲ ሕማማት ብዓለም ደረጃ ከምኡ ድማ ብክፍለ ዓለም ኣፍሪቃ ኣዝዮም እናላዕሉን ጠንቅሞትን ኣብ ዝኾኑሉ ዘለዉ እዋን ኣብ ሃገርና እውን ብተመሳሳሊ ካብ ግዜ ናብ ግዜ እናወስኹ ይኸዱለዉ ማለት እዩ ካብ ነፍሲ ወከፍ 10 ኣብ ዓለም ዝሞቱ ሰባት 7 ሰባት ብዘይተመሓላለፍቲ ሕማማት ይሞቱ ማለት እዩ ካልእ 77 ሚእታዊት ካብዚ ሞት እዚ ኣብ ዘይማዕበላን ከምኡ ድማ ዝምዕብላ ዘለዉ ሃገራት የጋጥም ነባር ሕማማት ምስ ምውሳኽ ዕድመን ከምኡ ድማ ወልፍታት ትንባኹን ሽጋራን ኣልኮላዊ መስተን ከምኡ ድማ ኣካላዊ ምንቅስቓስ ዘይምዝውታር ካልእ እውን ዘይቅርዑ ዝኾነ ኣመጋግባን ዝተዓሸገ መግቢ ብምዝውታር ኣስጋእነቶም እናወስኸ ክኸይድ እንከሎ ብዝሕ መጠነ ሞትን ምንቁልቃል ብቕዓት መንብሮን ከዓ ቀንዲ ካብቶም ክጥቀሱ ዝኽእሉ ሳዕቤናትን ወይ ድማ ሓልክታት ክንብሎም ንኽእል ማለት እዩ ሚኒስትር ጥዕና ጠንቂ ሕማማት ዝኾኑ ዘይውሑሳት ሜላታት መንብሮ ንምቕያር ኣብ ዝሓለፈ 5 ዓመታት ንቕሓት ሕብረተሰብ ብምብራኽ ኣሉታዊ ጽልውኦምን ሳዕቤናቶምን ናብ ዝተሓተ ደረጃ ንምውራድ ዘካየዶ ትምህርታዊ ጎስጓሳት ውፅኢታዊ ምዃኑ ዝጠቐሰ ኣቶ ኣሌክሳንደር ወከልቲ ጥዕና ዓዲ ንዝገብርዎ ዘለዉ ኣበርክቶ መውጊሶም ካብዞም ሕማማት እዚኣቶም ንምክልኻል እንታይ ክግበር ኣለዎ ዳ በዚ ኣጋጣሚ እዚ ማለት እዩ ቀዳማይ ጥዑይ ዝኾነ ኣመጋግባ ምኽታል እዩ ማለት እዩ ካብ ብዝሒ ሽኮርን ብዝሒ ዘይትን ቅብኣን ዘለዎን ከምኡ ድማ ብዝሒ ጨው ካብ ምዝውታር ምቁጣብ ክኸውን ከሎ ካልኣይ ንጥዕና ተፀባእቲ ካብ ዝኾኑ ወልፍታት ሽጋራን ትንባኹን ከምኡ ድማ ኣልኮላዊ መስተን ምውጋድ ወይ ድማ ነፃ ምዃን ሳልሳይ ኣካላዊ ምንቅስቓስ ምዝውታር ራብዓይ ምውጋድ ልዑል ክብደት ሰብነትን ምኽሳዕን ብፍላይ ድማ ሰንትራል ኦበሲቲ ንብሎ ኣብ ከብዲ ዘሎ ፋት ስብሒ ክጠፍእ ክኽእል ኣለዎ ማለት ካልእ ግቡእ ዝኾነ ሕክምናዊ ክትትልካ ምግባር ንቕሓት ሕብረተሰብ ዓቢኻ ናይ ባህሪ ለውጢ ብምምፃእ ካብ ነባሪ ሕማማት እዞም ሕማማት እዚኦም ፀቕጢ ደምን ሽኮርን ነፃ ምግባር ማለት እዩ ስለዚ ነዚ ዕላማ እዚ ንምውቃዕ ብዙሓት ስትራቴጂ ተሓንፂፆም ክካየዱ ፀኒሖም ብቕዓት ሕክምናን ዓቕሚ ሞያውያንን ንምሕያል እውን ኣብ ምዕጣቕ ዘመናዊ መሳርሒታትን ምስልጣን ዓቕሚ ሰብን ዕቱብ ፃዕርታት ክካየድ ምፅንሑ ኣፍሊጦም ኣብን ዞባ ጎልጅ ብጨንፈር ዞባዊ ኣገልግሎት ቁጥጥር ዞባ ጋሽ ባርካ ዝተወደባ ብምርጋፅ ብቕዓትን ኣገባብን ብዝሓን ሙር ዘርኢ ዘተኮረ ስልጠና ካብን ዞባታት ባሮንቱ ጎኘ ሃይኮታ ተሰነን ጎልጅን ዝተዋፅኡ ኪላታት ሕርሻ ተዋሂቦም ኣብታ ኣጋጣሚ ሓላፊ ኣሃዱ ቁጥጥር ሃብቲ ቦቕሊ ኣቶ ኣብርሃለይ ሃይለ ሚካኤል ኪላ ቁጥጥር ብቕዓት ዘርኢ ኣቶ ከሰተ ኢዮብን ኣብ ዘመሓላልፎ መልእኽቲ ብቕዓት ዘርኢ በቶም ኣብ መስርሕ ምፍራይ ምዕቃብ ምስርጋሕን ምጥቃምን ዘርኢ ዝግበሩ ጥንቃቐታትን ዝሕለፉ ስነ ፍልጠታዊ መስራሓትን ዝፅሎ ስለ ዝኾነ ሰብ ሞያ ሕርሻ ኣብቲ ዓውዲ ዘለዎም መረዳእታ በሪኾም ንቕሓት ሕብረተሰብ ብሓፈሻ ናይ ሓርሶ ድማ ብፍላይ ንምዕባይ ክሰርሑ ኣዘኻኺሮም ተሳተፍቲ ብወገኖም እቲ ስልጠና ብምልላይ ባህርያት ምሩፅ ዘርኢ ኣገባብ ኣተዓቓቕባን ኣዘራርኣን ከምኡውን ምርጋፅ ብቕዓት ዘርእን ምርምርን ዝፀንሖም ኣፍልጦ ዝድርዕ ምዃኑ ብምጥቃስ ተመሳሳሊ መደባት ክድፋኣሉ ተላቢዖም ኣብ ምምሕዳር ንዞባ ጎልጅ ሓላፊ ኣሃዱ ማሕበራዊ ኣገልግሎት ኣቶ ሓጎስ ዓንደ ብርሃን ድማ እቲ ስልጠና ኣካል ናይቲ እቶትን እቶታውነትን ሕርሻ ንምዕባይን ዓይነታዊ ለውጢ ንምምፃን ዝካየድ ዘሎ ፃዕሪ ከም ዝኾነ ብምጥቃስ ኪላታት ሕርሻ ንሓረስቶት ኣብ ምምእዛን ቀላሲ ተራ ክፃወቱን ሞያዊ ኣበርክቶ ክገብሩን ኣተሓሳሲቡ ኣብ ከተማ ኣስመራ ትርከብ ማእከላይ ደረጃ ቤት ትምህርቲ ሓድነት ኣብ ሃገራዊ ምርመራ 8 ክፍሊ ዓመተ ትምህርቲ 2020-2021 ብሉፅ ነጥቢ ንዘመዝገቡ 11 ተምሃሮን 5 ኣብነታውን መምሃራንን ሸሊማ ብ30 ጥቅምት ኣብ ዝተኻየደ ስነ ስርዓት ምዕዳል መዳልያን ወረቐት ምስክርን ርእሰ መምህርታ ቤት ትምህርቲ መምህር ዳንኤል ሃብተ ኣብ ዘስምዖ ቃል ኣብቲ ሃገራዊ ምርመራ ካብ ዝተሳተፉ 689 ተምሃሮ 72 ሚእታዊ ደቂ ኣንስትዮ ዝርከቦም 9 ሚእታዊት ከም ዝሓለፉ ገሊፆም ንሽልማት ዝበቑዑ ተምሃሮ ልዕሊ 94 ካብ ሚእቲ ዘመዝገቡ ምዃኖም ዝጠቐሰ ሓላፊ ትምህርቲ ዶባዊ ምዕራብ መምህር ተስፋይ ተኸስተ ድማ ነቶም ተምሃሮን መምሃራንን ዘተባብዕ ንካልኦት ድማ ቅዱስ ቅን ዝፈጥር ምዃኑ ሓቢሮም ኣማሓዳሪት ንዞባ ፀፅራት ወይዘሮ ድሃብ ኣባይ ብወገናቶም ብሉፅ ነጥቢ ዘምፁ ተምሃሮ ረኺቦም ዘለዉ መተባብዒ ሽልማት
كمن طربايتا تدقيمهم نزلعل وصيتن درجات تمرتن ጻዕሮም ክቕጽሉ ተላቢዓ ተሸለምቲ ተማሃሮ ኣብ ዝሃቦ ሪቶ ዘመዝገቦ ውጽኢት ፍረ ጻዕሮም ከምውን ምክታል ወለዶምን መምሃራኖምን ምዃኑ ብምንጻር ከምዚ ዓይነት ሽልማት ናይ ተወዳዳርነት መንፈስ ስለ ዝዕቢ ብዝተወደበ መልክዕ ክድፋኣሉ ተማሕጺኖም ዝኸበርኩም ተዓዘብቲ ድሕሪ ዝሓጻር መሰጋገሪ ዝስዕባ ሃገራዊ ዜናታት እዩ ንምክታልኩም ክትቀጽሉ ደጊመ ብኽብሪ ዕድም ዜናው መሰናዶ ኤርቲቪ ናውጽለ ክብራት ተዓዘብቲ ስለምክታልኩም ኣዝየ መስግን ዜና ወጻኢ መራሕቲ ኣባል ሃገራት ጉጅለ ዒስራ መበል 16 ዓመታዊ ኣኼቦም ትማሊ 30 ጥቅምትን ሎሚ 31 ጥቅምትን ኣብ ከተማ ሮማ ኢጣልያ ኣካይዶም ኣብቲ መራሕቲ ኣባል ሃገራት ብቐጥታን ብማንዛን ዝተሳትፎ ኣኼባ ሳዕቤናት ለበዳ ኮቪድ-19 ናይ ሕዌት ዕድላትን ከምኡውን ከቢድ ሰብኣውን ንዋታውን ዕንወት ዘውርድ ዘሎ ክሊማዊ ነውፂ ካብ ቀንዲ ዛዕባታት ምንባሮም ተገሊጾም ቀዳማይ ሚኒስተር አንጋዲት ሃገር ኢጣልያ ማሪዮ ድራጊ ኣብ ዘስምዖ መኽፈት መደረ ዓቃባዊ ሓደ ወገናውን ንዓይጥ ዓመንን ኣተሓሳስባታት ቅድሚ ለበዳ ኮቪድ-19 ዓለም ገጢሟ ዝነበረ ፈተና ምዃኑ ብምጥቃስ ንዝገጥሙና ዘለዉ ዓበይቲ ሽግራትን ብድሆታትን ክንሰግር ኣብ ነካይዶ ዘለና ጻዕሪ ግን ብዙሕ ሃገራዊ ኣጠማምታን ሓድሕድ ምድጋፍን ነቲ ቀንዲ ኣማራፂ ከም ዝኾነ ኣስሚሩሎም መራሕቲ ኣባል ሃገራት ብወገኖም ኣብ ዘስምዕዎ መደረታት ለበዳ ኮቪድ-19 ንምቁጻርን ኣውሪዶ ዘሎ ቁጠባዊ ቅልውላው ንምሕዋይን ምትሕባር ሃገራት ክዓዘዝን ቀረብ ክታበት ነተን ኣብ ምምዕባል ዝርከባ ሃገራት ክዓብን ጻውዒት ኣቕሪቦም ፕሬዚደንት ሩስያ ቭላድሚር ፑቲን ብማንዛብ ዘመሓላልፎ መልእኽቲ ኣባል ሃገራት ኣማዕቢለኖ ብዛዕባ ዘለዋ ክታበት ሓበራዊ ኣፍልጦ ክህባ እዩ ጸዊዑ ኣብ 1999 ዝተመስረተ ውድብ ሃገራት ጉጅለ ዒስራ ብጠቕላላ 19 ኣባል ሃገራት ከምኡውን ኤውሮጳዊ ሕብረት ዝሓቖፈ እዩ ኣባል ሃገራት ዝውድብ ብድምር ልዕሊ 2 ሲሶ ካብ ጠቕላላ ብዝሒ ህዝቢ ዓለም ልዕሊ 80% ካብ ጅምላ ሃገራዊ ኣህጉራዊ እቶት ከምኡውን 75 ካብ ኣህጉራዊ ንግዳዊ ንጥፈታት ይውክላ ኣብ ኡጋንዳ ብ29 ጥቅምቲ ብዝተፈጸመ ሽበራዊ መጥቃዕቲ ቦምብ ውሕዱ 2 ቆልዑ ከም ተቐትሉ ንሰመዝ ጸጥታት ሃገር ብምጥቃስ ማዕከናት ዜና ኣቃሊሐን እቲ መጥቃዕቲ ኣስታት 60 ኪሎ ሜትር ንሸነኽ ሰሜን ካብ ርእሰ ከተማ ካምፓላ ኣብ ትርከብ ዓዲ ከም ተፈጸመ ዝሓበሩ ሰመዝ ጸጥታ ኡጋንዳ ፈጸምቱ ንምህዳን ስርሒት ይካየድ ከም ዘሎ ኣረዲኦም ብ25 ጥቅምቲ እውን ኣብ ከተማ ካምፓላ ህዝቢ ኣብ ተመላለስ ኣውቶቡስ ብዝተፈጸመ ተመሳሳሊ መጥቃዕቲ ፈጻሚ ናይቲ መጥቃዕቲ ምዃኑ ዝተገልጸ ከም ተቐትለን ሓያሎ ካልኦት ከም ዝቆሰሉን ጸብጻባት ይጠቕሱ ብዘይካዚ ብ23 ጥቅምቲ ኣብታ ከተማ ኣብ ዝርከብ ቤት መግቢ ብዝተፈጸመን ሽበራዊ ጉጅለ ዳዕሽ ሓላፍነት ዝወሰደሉ መጥቃዕቲ ሓደ ሰብ ከም ተቐትለን ካልኦት 3 ከም ዝቆሰሉን ይዝከር መንግስቲ ኡጋንዳ ነዛ ውሽጢ ሓደ ሰሙን ዝተኻየደ 3 መጥቃዕትታት ኣብ ኡጋንዳ ሕንፍሽፍሽ ንምእታው ዝተኻየደ ኣረሜናዊ ተግባር ክብል ኮኒንዎ ኣሎ ሓይልታት ጸጥታ ኡጋንዳ እቲ መጥቃዕቲ በቲ ምስ ሽበራዊ ጉጅለ ዳዕሽ ጥቡቕ ምትእሳር ከም ዘለዎ ዝጥቀስ ኣብ ምብራቓዊ ወገን ዲሞክራሲያዊ ሪፓብሊክ ኮንጎ ዝንቀሳቐስ ዕጡቕ ሓይሊ ADF ዝተፈጸመ ምዃኑ እዮም ዝገልጹ ዘለዉ ላዕለዋይ በዓል መዚ ምቁጻር ምግብን መድሃኒትን ሕብራት መንግስታት ኣሜሪካ ብኩባንያ መፍረ መድሃኒት ፋይዘር ዝማዕበለ ክታበት ኮቪድ-19 ብናይ ህፁፅ እዋን ፍቓድ ካብ 5 ክሳብ 11 ዓመት ንዝዕድሜ ህፃናት ክዕደል ኣፍቂዱ መንግስቲ ኣሜሪካ ነዚ ፍቓድ ዝህብ ዘሎ ብዛዕባ እቲ ጉዳይ ኣብ ዝሓለፈ ሰሙን ኣብ ዝተኻየደ ኣኼባ ክኢላታት ጥዕና ብቓዕድ ናይቲ ክታበት ልዕሊ ድሕር ሰዓቤናቱ ምዃኑ ድሕር ዝበፅሐ ውሳነ እዩ ኩባንያ ፋይዘር ዘማዕበሎ ክታበት ብዝተኻየደሉ ክሊኒካዊ ፈተነታት ኣብቲ ዝተጠቕሰ ክሊ ዕድመ ልዕሊ 90% ውፅኢታዊ ኮይኑ ከም ተረኽበ እዩ ዝሕበር ልዕሊ 70% ኣሜሪካውያን ስድራቤታት ደቆም ጸረ ኮቪድ-19 ክኽተቡ ፈቓደኛታት ከም ዘይኮኑ ስታቲስቲካዊ መጽናዕታት የነጽሩ ብዘይካዚ ልዕሊ 50% ናይቶም ኣብቲ ክሊ ዕድመ ዝርከቡ ኣሜሪካውያን ቆልዑ ብኣዝማን ሽኮርያን ዝኣመሰሉ ሕዱር ሕማማት ዝሰቃዩ ብምዃኖም ኣሜሪካ ኣብ ክታበት ትሕቲ ዕድመ ዕቡት ገስጋስ ከተመዝግብ ዘሎ ተኽእሎ ትሑት ምዃኑ እዩ ዝግለጽ
እዚ ብኩባንያ ፋይዘር ዝማዕበለ ክታበት ኣብ ወርሒ ታሕሳስ 2020 ካብ 12 ክሳብ 16 ዓመት ንዝዕድሚኦም ዕድሚኦም ክወሃብ ብመንግስቲ ኣሜሪካ ፍቃድ ምርካቡ ይዝከር እንተኾነ ግን ኣጋጢሙ ዘሎ ለበዳ ጅር ደልታ ንዝተኸትቡ እውን ይለክፍ በምህላው ለበዳ ኮቪድ-19 ንምግታዕ ክታበት ንበይኑ ኣኻል ከም ዘይኮነ ዝሕብሩ ኪላታት ቅጥዕታት ምክልኻል ብምልኣት ክትግበሩ ከም ዘለዎም እዮም ዝምዕዱ ንሎም ሰንበት 31 ጥቅምቲ ምሸት ተዳሎ ዜናዊ መሰናዶ ንምዛም ቀንዲ ነጥብታቱ ግረም ወልኩም ሎሚ ብስተገብረ ምርመራታት ሰለስተ ዜጋታት ብኮሮና ምልካፎም ክረጋገጹ ኩሉ 5 ድማ ሓዊዮም ተፋልዩ ጸሓፊ ህዝባዊ ግንባር ንዲሞክራሲን ፍትሕን የኤርትራውያን ነበርቲ ሪያድን ከባቢያን ሴሚናር አካይዱ ኣብ ዞባ ማእከል ዘይተመሓላለፍቲ ሕማማትን ሳዕቤናቶምን ምክልኻል ኣተባባዕ ስራሕ ይዕመም ኣሎ ኣብ ዜናታት ወጻኢ መራሕቲ ኣባል ሃገራት ጉጅለ ዒስራ ብኢጣልያ ዓመታዊ ኣኼቦም ኣካይዶም ኣብ ኡጋንዳ ብሽበራዊ መጥቃዕቲ ሰብኣዊ ክሳራ ከም ዝወረደ ተገሊጹ ኣሜሪካ ክታበት ኮቪድ-19 ካብ 5 ክሳብ 11 ዓመት ንዝዕድሚኦም ህጻናት ክወሃብ ኣኪላ ዝኸበርኩም ተዓዘብቲ ንሎሚ ምሸት ዝተዳለወ ዜና ኣብዚ ፍጸም ስለምክትታልኩም ኣዝየ መስግን ጮራ ጥዕና ስዒባ ተቐርብ መደብ ክትከውን ቦገነ ግን ሰላም